ከምዚ ነገር ዘጋጢምኩም ፈልጥ ዶ? ንዝኾነ ሰብ እቲ ንስኹም ትደልይዎ ትምኽግቦ ትምነይዎ ዝኾነ ሕልሚ ዝኾነ ራእይ ከተካፍልዎ ምስ ጀመርኩም እዚ ሰብ እዚ ክሕግዘኩም እንዳተፀበኹም ግን ድማ ነቲ ሒዝኩሞ ዘለኹም ሓሳብ ከዋርድን እኳ ደኣ ተስፋ ከቁርፀኩምን ናብቲ ትደልዮ ዓይነት ሂወት ድማ ንኸይትኸዱን ምናልባት ብስኹም ብዘይተፀበኹም መንገዲ ክኽልክለኩም ኣጋጢምኩም ክኾን ይኽእል እዩ። ካብ ሓደ ክልተ ግዜ ብዙሕ ግዜ እውን እዚ ነገር እዚ የጋጥመና እዩ ኣሕዋተይ። እምበኣርከስ እዚ ነገር እዚ ማዕረ ክንደይ ፍጉዓት ዝኾኑ ቀተልቲ ዝኾኑ ሓደገኛታት ዝኾኑ ነገራት ከም ዘለውዎን ብኸመይ ድማ ከነስተኻኽሎን ከም ንኽእል በዘን ሓሙሽተ ሎማዓንቲ ንሪኤን መንገድታት ብሰፊሑ ኣብዛ ቪድዮ እዚኣ ክንሪኦ ኢና። እምበቑ እንደ ኣሕዋተይ እዚ ንሕና ንብህጎ ንምንዮ ነገር ንኩሉ ሰብ ነየርናዮ እንተዘድግፈና ኩሉ ሰብ ድማ መትናትና ሓሳብ እንተድኸይ ፅቡቕ እዩ። ግን እንታይ ደኣ እዩ እቲ ፀገም እንተደኣ ኢልኩምኒ ኣብዛ ሎማዓንቲ ንሪኣ ቪድዮ ብሰፊሑ እንሪኦ ክኸውን እዩ። እምበኣርከስ ናፍተን ቀፂልነን እንሪኤን ሓሙሽተ መንገድታት ቅድሚ ምሕላፈይ ሰላምታ ይረሳዕኩን ምሳኹም ዘለኹ ካልዲ ሓወኹም እየ። ናብዚ ቻነል እዚ ሓደሽቲ እንተደኣ ኮንኩም ቁም ነገር ንምርኣይ ቁም ነገር ንምርካብ ድማ ናብ ዩቲዩብ ዘወር ትብሉ እንተደኣ ሃሊኹም ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ። ብቐጥታ ናብዘን ሓሙሽተ መንገድታት ከብለኩም እቲ ንሓስቦ ዘለና ነገር ሰናይን ፅቡቕን እንደ ኣሕዋተይ ድኾነ ትምኒት ድኾነ ሕልሚ ኣብ ኣእምሮና ወላ እኳ እንተሃለወ ንገለገለ ሰባት ክንነግሮም እንከለና ግን ነቲ ነገርቲ ዘይክድግፍዎን እኳ ደኣ ዕንቅፋት ክኾኑና ንኽእሉ እዮም። ፈትዮም ዘይክኾኑ ይኽእሉ እዮም እዞም ሰባት እዚኦም ኣሕዋት። ግን ንዕኦም ካብ ከምዚ ገይሮምኒ እቲ ኢሎምኒ ካብ ምባልሽን ኣሕዋት ንሕና እቲ ናቱ ሓደገኛ ነገር እንታይ ምዃኑ ተረዲእና ብዝግባእ ስቕ ምባል እንተንለማመድ ናይ ስቕቲ ሓይልኻ እንተንርዳእ እዩ ዝሕሸና። ስለዚ ኣኻ ነዛ ቪድዮ እዚኣ ዘዳልወልኩም ዘለኹ ኣሕዋተይ ስለዚ እቲ ቀዳማይ ብጣዕሚ ኣዝዩ ሓደገኛ ዝኾነ ነገር ንሰባት እቲ ናትና ድሌታት ይኹን እቲ ናትና ትምኒታት ይኹን ብፍላይ ድማ እቶም ዓበይቲ እናሓልሞም ራእታትናን ሕልምታትናን ክኾኑ ይኽእሉ ክንነግር ዘይብልና ንምንታይ እዩ እንተደኣ ኢልኩምኒ እቲ ቀዳማይ ነገር ኣሕዋት ንስኹም ብዛዕባ ዓበይቲ ሕልምታትኩም ብዛዕባ እቲ ክትገብርዎ ትሓስቡ ክትነብርዎ ትደልዩ ብዙሕ ነገራት ኣብ ናይ ኩሉ ክፋላትና ሂወትና ከንሓስብ ክንጅምር ከለና ሰባት እቲ ነገርቲ ኣብ ኣእምሮኦም ስለዘየለ ኣብ ሓሳቦም ስለዘይህሉ ኣብ ልቦም ስለዘይህሉ ኣክልዲ ነቲ ተሓስቦ ዘለኻ ተሓልሞ ዘለኻ ገና ዘይጨበጥከያ ነገር ንኸተስምር ዝሕግዙኻ እቲ ናቶም ኣብ ውሽጦም ዘሎ ኢንሴኩሪቲ ንሶም ዘይገበሮ ነገራት ወይ እውን ንስኻ ንኽወዳደሩ እውን ስለትገብሮም እቲ ናቶም ኣብ ኣእምሮኦም ዘሎ ኔጌቲቭ ነገራት ምናልባት ከዘርእልካ ይኽእሉ እዮም። እዚ ኮነ ኢሎም ክገብሮ ነገር እውን ዘይክኾኑ ይኽእል እዩ። እቲ ምንታይ እዚ ንስኻ ዝኾነ ዓይነት ሕልሚ ክትሓልም ከለኻ ፈጣሪ እታ ሕልሚ እቲኣ ኣብ ልብኻ እዩ ኣቐሚጥዋ ንኻልእ ሰብ እቲ ነገር እዚ ዘይክረኣዮ ይኽእል እዩ። ስለዚ ከምዚ ዓይነት ትምኒት ኣለኒ ከምዚ ዓይነት ሕልሚ ኣለኒ ከምዚ ክገብር ደሊ ኢልካ ሕልምታትካ ክትነግር ክጅምር ከለኻ እቶም ሰባት እቲኦም ከይተረድኦም ዝኾነ ኔጌቲቭ ኤነርጂ ከእትውልካ ይኽእሉ እዮም። ኣበይ ይብለኻ ኣብዚ ዓዲ እዚ ትሪኢላ ኸ እዚ ፖለቲካ ኩነታት ኣብ ኣፍሪቃ ኮንካ ከመይ ክኾን ክስተሪኡ ኢኻ ኣለኻ ከምዚ ገይሩ ጀሚሩ ከምዚ ናትካ ትብሎ ኣለኻ ከምዚ ገይሩ ብለኻ ብዙሕ ክኾነሉ ዝኽእል መንገድታት ወላ እኳ እንተሃለወ ንሶም ግን ትኩረት ዝገብርዋ ኣፍታ ዘይኮነትን ኣፍታ ኔጌቲቭ ነገርን ስለትኸውን ኣሕዋት ኮነ ኢሎም ዘይኮነ ከይተረድኡ ግን ናይ ካልኦት ሰባት ኔጌቲቭ ኤነርጂ ኣብ ኣእምሮኻ ድኾነ ተስፋ ናይ ምቁራፅ ነገራት ከእትውልካ ይጅምሩ። እቲ ናቶም ኤነርጂ ከካፍሉኻ እቲ ናቶም ተስፋ ዝቆረፅሉ መንገዲ እቲ ናቶም ኔጌቲቭ ነገራት ከነግሩኻ ክጅምሩ ከለዉ ከዓኒ ካብቲ ናቶም ፍርሒ ካብቲ ናቶም ጥርጣረ ካብቲ ናቶም ኢንሴኩሪቲ ወይ ድማ ውሽጦም ዘሎ ዝኾነ ዓይነት ደይኣምንሉ ነገር ካብኡ ስለ ዝብገሱ እቲ ናቶም ፍርሒ ናባኻ ናብ ኣእምሮኻ ከእትውዎ ይኽእሉ እዮም። እዚኣ ግን ስቕ እንተትብል ነርካ ወይ እውን ንነብስኻ ፕሮቴክት እንተትገብሮ ነርካ ሕልምታትካ ኣክኒ ንኩሉ ሰብ እንዳኸድካ ትዛረብ ድሌታትካ ኣክኒ ንኩሉ ሰብ ከድካ ትዛረብ ፕራይቬት ትገብሮ እንተደኣ ፊኢሳ ፅባሕ ንጎቶም እቲ ሕልሚ ምስ ኣስመርክዮ ደይበዓሉ እቲ ናትካ ሕልሚ ክዛረበ ይኽእል። እንተዘይኮይኑ ግን ብፍላይ ገና እቲ ነገርቲ ዘይጀመርና ኣብ ምጅማሩ እንተደኣ ሃልዩ ንሰባት ሬት ተዛረብና መሓይሽ እቲ ምንታይ እዚ እታ እንኮ ዘላትና ናይ ልብና ተስፋ ንሕና ከነመልምላ እንዳሓሰብና ከነለምልማ እንዳሓሰብና ከለና እዞም ሰባት መፅኦም ግን ድኾነ ፃህያይ ክዘርእላ ይኽእሉ እዮም። ገና ከይበቆለ ተዘርእና ፃህያይ እንተዘሪእዎ ግራት ኣእምሮና ከዓኒ ኣበይና ደኣ ክንበፅሕ ኣሕዋተይ። እቲ ዝሓሸ እንታይ እንተደኣ ኢልኩምኒ ኤነርጂኻ ምዕቃብ ኣክንዲ ሰባት እንታይ ይብሉ ከመይ ኮይኑ እንታይ ኮይኑ ኢልካ ኣብ ካልእ ነገር ፎከስ ትገብር ከዓኒ ኣብቲ ሕልምኻ ፎከስ ንክትገብርን ነታ ሒዝክያ ዘለኻ ዘርኢ ድማ ብስቕታ ንዓኣ ፅቡቅ ጌርካ ማይ ከተስክያን ንዓኣ ክትኩስኩሳን እዩ ዘተሸካ ሓድራኹም ኣሕዋት። እዚ ነገር እዚ ብጣዕሚ ንዓይ እውን ከቲልኒ ነይሩ እዩ ሕልምታትካ ስቕኢልካ ከድካ ትዛረብ ንሰባት እዚ ንትንትብል እሞ ብድሕሪኡ ግን በቃ እቶም ሰባት እዮም ድኾነ ደረዕደካ ነገር ይነግሩኻ እዮም። ብፍላይ ድማ ኣብ ናትና ሕብረተሰብ እንተደኣ ከይድኩም ሕልምታትካ ክሰምረሉ ዝኽእል መንገድታት ንሰብ ወላ እንተነገርካዮ እሪ ቁፅር ኣቢሉ ግን ፀፂ ንምይ ኣቢሉ ኣውፅኡ ግን ሕልምታትካ ክሰምረሉ ዘይክእል መንገድታት ክነግረካ ይኽእል። ስለዚ እዚ ነገር እዚ ብፕራይቬት እንተተሓዘ
مور دما أتم حلمتاتنا كساب بعلم أفاوت يوم دزارو أتم دليتاتنا أفاوت يوم كساب دزارو لسبات كفاءات كوينهم حماقات كوينهم أيكون نحواتي جن أنت نجيرنا يوم اتناتهم تنفعل اتناتهم فرحي اتناتهم إنرجي نيجاتيف تكون إنرجي نابانا كم محل فوصل الزكونو اتناتنا أمنت اندات شرفت اتناتنا أمنت اندا غوري لتدما حلمتاتنا كيسمرنا كنترشنا فقرينا كم زخاب مخان كرحلنا زخ إلقن انتاين ترأيكم مني حلمتات من رأتات من نعنا تراي محز سقطها دما من لما ما هدي سخون أتخيل إيه تبتعم أزياء وصاني زخونت سقطنا دما معرخن دي تقامو خانو كترد إنها تخل حدا جنيا نقر دما أحوات من البات نحنا بزي فلتنا من قدي كاب حما تبقي شومون زي كخون خول يوم سوات جن انت رأى سقيلنا تناتنا دليتات سقيلنا نزارم كوينا كي قبر ميان كنا دما نسبات نكافلهم من ترى أخوينا نمن نكافل نمن تنحل نتاتنا نقر نمن كتناتنا دليتات نقر انت زي ترندينا دما أحوات أتابت عم حدا جنيا دخونت نقر من البات إزوم سوات زيهم كي تردهم ان اي ويد ما دخون عينت حسدنا يقريت عن تقان كم نجارات كابوش تنفتو قوليهم نمنتاين ترايكم نحوات ببهري سب كتري ان كان لقى تودا غراي سلازنا حدث بحنسا امريكا نبل يعرف تخالا خونو قوليهم وي ما حزت كخونا كل انا حواتي وي ونم نبلات تقاهر لو كابي خلو عربات تولون صفات كوني قوليهم نزوم صفات زي مزنت النجارات قبري كم زغ قبري كاتنات كانرجي حفا بيلكا كتمبرم كجمر كلقا خمس قبري تخقبري كتول كجمر كلقا أتتزاربوا للخان كتجورو تحسبوا للخان نجارات كتجورو مخانك إنرجي يرأس لزلو إذا سوات زي كأني نسا مسام تودارير كاخد قدمهم سلا زي دلي كي تردهم دخونت كأن أغلبهم كأتوا يخوليهم فتيم ديكو خنا خوليهم لمن تاخهم تبل للخان ترأيكم نخوات حزني يكون حاجة راقب يشي كلاتنا دخونا قدامت كنكوين عندلي كلا كنوت عندلينا كلاتنا بوليس كنكوينا بكرم عرفتنا بليسنا خنركبين عندلي كفاميلينا بليسنا خنركبين عندلي كم كل سبب ما تشم قدامها كوينا خنركبين عندلي إزي تفضراوي وشي استناتنا من فساو حي أو استنار السبيريت كل جزيك عدي كل جزيك سفح سلازللي we all need that كلاتنا نسندرينا جن سأن نعوم الدماتنا بس جبا كاتناتنا نصف دخول المنفسا كند محزنا جن من البات بتوم أبو عمرنا تقريت دلو عيتي إنني أنا كوري دين بزعد زي كونين عيكود حق زين سبيلن كم إنهم أبو عمرنا تقريت دلو نجارات كم دين خلكن عمل نخيرنا إذا سلازر لوكار أصابات كأني نزس يرنا نحنا كنوت إن كلنا نستناتهم نتصو منفس دي كنا نراقب أحوال مستي أبو عمر تقريت لو دخول بروجرامين نراقب سلازر سوم كم دي كنا نوصل أمينو ما سلازر يكون لهم كم زي كانوا يدخون من قد تحصل زي نسخاجن بنت إسكا خطوت ولا كو أنت حسبك إذا مصابات زي كي تردهم دخون الإي كحدرو يقول so you need to make it private ولا با يسمرلك ولا با تعوت له سركل كاب تعمل كتحسب نمن كنقولون نمن اتسخات تحشور لها نجار تقولون نما بزقب أمردات بقي قال سو of course تقفك هاي عجوها يبلك هاي نمن تم آخر طبعا يدلي يا أخوات أنت زي كوينو جن تعشمي خاتخون نزوم سوادي أنت نجار زخت نجارون كتجمبرن كلها كأن أنت رأهالي أوشت أو قرون نعخون دعن كفك هنجاراتها من ددخا هنجور الكاخو ليو we don't know أخوات نعملت عديتاتنا بوتاتنا يخونوني ودنا كاب عين سلفت تنك قبالي أيكون عندي أخوات معرفن دين أمنلون كانوا بداي كوين أخوات جن حدا راهم تعيني دبهن له خلا أيكون زعين زي كون جن تاي بعين قلنا إنسان كنت أمتخيلي بخال بعيني لخونا بقول الدر كنت أمتخيلي سا بعين حس الناس كنت أمتخيلي جن تي إنرجي تخمي له قبلك خلوا من الوقت ولا حنت كوريك أي كتن كفاني كات حسب تقولي جن psychological زنا جرزوني دقفي بساينس وندي دقف نجار نمتى ترى أيكونني سوات كأني أم بالكادي ويدخون عينة عنكفات كوينو مخادي ويدخون نجار كسمع كجمر إن كلها بمنتهى خاتم اللشون ترى يكون بأنزايتي لمدرس نمنتهى كوينو من زم سبات زيوم نعايز يحسوني نمنتهى كوينو من زم سبات زيوم زخل ولا خاتم الصباح نبوقته وتشوف جمر كلها تتحسب وزن خانو جر يسمع خون بقول كجمر كلها بسترس خاتم السوي بيتشنك خاتم السوي زخاني كورتيزول بالهرمون أوش تخانك في التقرير يقبر إذا كورتيزول زه هرمون زخاني موتيفيشن كارت عامل لوز نقط تقبر نختحمم إيفن تقبر متعامل خبي دخون نجاري ستعيني سود بالله نجار ولا كاستغل على رديت انت هلونا جناحات بساينس كندقفهم كنا وي ساينس ولا قطع spiritually نت نجرت انت زي دقفو جن حدا درا اخون ناي بحق دما اب هيوتي دغات نجر ترى هل ينسي اخوات بتيس كم زخم لكم بتصنحكم بخاله من قد غير تسب نمتاي قنا ادي نمتاي كم زخون لي إلكا دسترس يخات ملسو تسترس كامورنا اخانا كتحمم تسبانو قد قرت الى قبلك سو بقليل لحن رايكم
ኩላትና ንፈልጦ ሓደ ታሪክ ኣሎ እዩ ቺዝ ናይ ሰይድና ዩሱፍ ወይ ከዓ ናይ ኣቦና የሱፍ ሓደ ንፈልጦ ታሪክ ኣሎ እዩ እቶም ኣሕዋቱ ማዕረ ክንደይ ደቅብኡ ኮይኖም ማዕረ ክንደይ ከም ዝቐንኡሉን ኢቭን እኳ ደኣ ሂወቱ ከሕልፍዎ ከም ዝወሰኑን ንፈልጦ ኢና ኩላትና ፅቡቅ ጌርና ኣሕዋት ማለት ረእይዎ ይኹም ማዕረ ክንደይ እቲ መሕሳዲ ወይ ቅንዕሪ ገለዲ ድበሃል ነገር ኢቭን ኣብ ኣሕዋትካ ከይተረፈ ከም ዘሎ ንፈልጦ ኢና ንሕና ሕብረተሰብና እሙር ንከምዚ ነገራት እውን ተጋለፀ ስለ ዝኾነ ዊ ኖው ኢት ኣሕዋት ሶ ኢቭን እኳ ሓሰቡ ኢኹም ኣብቲ ግዜ እቲ ኣቦና ኣብ ሊጡ ሪእሎ ንዮሴፍ ኢሎም እቶም ንያዕቆብ ወይ ከዓ ንያዕቆብ እቶም ንኣቦና ያዕቆብ እኳ እቶም ደቁካ ከም ኢሎም ክጠርዑን እኳ ደኣ መሊሶም ከጥፍዎ ሂወት እንዳሓሰቡ we don't know ኣሕዋት ኣብ ጥቃና ዘሎ ሰብ ትናትና ፍትወት ትናትና ዕቤት ትናትና ገለደይ ምናልባት ከሐጉሶ ክእል እዩ ኮነ ይኮነን ግን ንሱን ክድነቕ ስለ ዝደሊ በትናትካ ኣድናቆት ወይ በትናትካ ዕቤት በትናትካ ዓወታትካ ንሱ ክሕባእ ስለ ዘይደሊ ከይተረድኦ ሕማቕ ነገራት ክመነየልካ ይኽእል ናቹራል ነገር እዩ ባህርያዊ ነገር እዩ ፈጣሪ እውን ከረድአና ስለ ዝደልየ ነዚ ነገር ምናልባት ንኸጋጥም ገይሩ ክኸውን ይኽእል ስለዚ ትዝበለፀ ነገር ትዝሓሸ ነገር ስቕ ምባል እዩ ኣሕዋት ትዝበለፀ ነገር ስቕ እንተኢልካ ትኽበር ኢኻ ማለት ስቕ እንተደኣ ኢልካ ምክንያቱ ስቕ እንተደኣ ትብል ሃሊኻ ዓወታትካ ዛረቡ እንተደኣ ሃልዮም ክስተኮ ትሑቲ ኢኻ ትበሃል ብካልእ ሰብ እውን ኣይተንብልን ኢኻ ክንዲዚ ዓወታት እንከሎስ ግን ትሕቲሉ እዩ ዝኸይድ እንዳበለ ሰብ እውን ከኽብረካ ኢኻ ትደሊ የኽብረካ እዮም ሰብ እንተደኣ ሪኢኹም ተዘይኮይኑ ግን ኣሕዋት ሓደራኹም ኣብ ክንዲ ናብ ቅንዕን ናብ ምሕሳድ ናብ ካልእ ነገራት ናብ ካልኦት ሰባት እውን እዛ ኣፃብዕትና ናብ ምጥቋም ካብ ንኸይድ ብፍላይ እቲ ንብህጎ ንምንዮ ደበለ ዘይጀመር ናይ ሕልምታት እንተደኣ ሃልዩ ስቕ እንተንብለሉ እዩ ተመራፂ ዝኸውን እዚኣታ ካልአይቲ እያ ናፍታ ሳልሰይቲ ከብለኩም ናፍታ ሳልሰይቲ ቅድሚ ምሕላፍና ግን ኣሕዋተይ ሓደ ሓበሬታ ኣለኒ እዚ ሓበሬታ እዚ ድማ ንመበል 14 ዙር ዝካየድ ሱር በቲ ካውለውቲ ንኩለንትና ዕበይ ዝተሰመየ ናይ ኦንላይን ስልጠና ምዝገባ ጀሚርና ኣለና ስለዚ ዝታሕትለሉ ናይ ዋትስኣፕ ነምበር ተጠቒምኩም ክትምዝገቡ ትኽእሉ ኢኹም ፅባሕ ሰንበት ዕለት 14 ድማ ኦሪንቴሽን ወይ ድማ ሓፈሻዊ መብርሂ ናይ ስልጠና ኣለና ስለዚ ኩላትኩም ብነፃ ተዓዲምኩም ኣለኹም በዚ ቴሌፎን ጌርኩም ንዝያዳ ሓበሬታ ክትረኸቡና ትኽእሉ ኢኹም ናፍታ ሳልሰይቲ ከብለኩም እታ ሳልሰይቲ ሳይኮሎጂካል ዝኾነ መፅናዕትታት ከም ዝረጋግፁ ሓንቲ ወሳኒ ዝኾነት ብጣዕሚ ሓደገኛ ዝኾነት ነገር ድማ ሉዝ ኦፍ ሞቲቬሽን እያ ሉዝ ኦፍ ሞቲቬሽን ከመይ መሲልኩም ኣሕዋት እቲ ሕልምታትና ይኹን ራእይታትና እቲ ኣብ ልብና ዘሎ ነገር ንካልኦት ሰባት ከይድና ክንዛረቦም ከነብሎም ገለ ክንጅምር ገለ እንከለና እዚ ነገራት እዚ ድገበርና ኮይኑ ይስምዑና ኣእምሮና ይሲ ከምኡ ስለ ድመስለና ዝኾነ ዶፓሚን ሂት ካብ ኣእምሮና ስለ ድመፅእ እቲ ነገር ከይገበርና ክንተርፍ ንኽእል ኢና ጀስት ብኣፍና ጥራይ ንብሎ ዳኣ እምበር ኣብ ተግባር ደይክንርከበሉ ንኽእል ንኸውን ኢና ኦፍኮርስ ንሰባት ክምህር ኢና ወይ ካልእ ነገራት ኢልና ከነውፅኦ ንኽእል ኢና እቲ ነገር ግን እንታይ መሲልኩም ኣሕዋት ንሰባት ክምህር እንተደኣ ኮይኑ ተግባራትካ እዩ ደኣ ክምህር ደልዎ እምበር ዘረባኻ ንሰባት ክምህር የብሉን ብተግባር እንተደኣ ኣብቲ ቦታ ተረኺብካ እንተደኣ ተግባርካ ደርኢ ሃልዩ ተግባራትካ እንተተዛረቡን እዚ ነቲ ነገራት ገይረ ከምዚ ገይረ ኢልካ ከዓ ንሰባት ትምህርቲ ብኾን ኢልካ እንተገበርክያ ሰናይ ነገር እዩ ፅቡቕ እዩ ኣሕዋት እንተዘይኮይኑ ግን ንሓደ ነገር ስቕኢልካ ንመን ትነግሮ እውን ኣይፈለጥካ ጀስት ንኩሉ ሰብ ትነግሮ እንተደኣ ኮንካ እቲ ከም ዝገበርካዮ እዩ ኣእምሮኻ ደኣ ምንም ሞቲቬሽንካ ትስእን ኢኻ ምናልባት እዚኣ ግን ምስ ምንታይ ከተሓወሰና ትኽእል እያ እንተደኣ ኢልኩምኒ ኣውቶሳጀሽን ወይ ከዓ ኣፈርሜሽን ትበሃላ ብሓቂ ውሽ ንነብስና ኣነ ንኣብነት ኣነ ሚሊነር እየ ኣነ ጥዑ እየ ኣነ ከምዚ ኢልና ሽነገራ እንከለና ንካልኦት ሰባት ከዓ ክነግሮም ከለና ሓደ ደይኮነን ክትብል ትኽእል እዮም ወይስ ቶታሊ ዲፈረንት ንምንታይ እንተደኣ ኢልኩምኒ ንሕና ድኾነ ደኣመናሉ ኤነርጂ ኣሎ እዩ ድኾነ ክኾነሎ እንብሎ ድኾነ ዝረኣየና ሕልሚ ኣሎ እዩ ስለዚ ንነብስና ደጋጊምና ክንሪኣ እንከለና ንነብስና ኣብቲ ቦታት ክንሪኣ እንከለና ድኾነ እቲ ቦታት ድህበና ስምዒት ኣሎ እዩ ንኣብነት ኣብ ድኾነ ድኽነት እንተደኣ ሃሊና ካብቲ ድኽነት ተወፂና ስድራና ክንረድእ እንከለና ዝሓሸ ዝበለፀ ሂወት ክንነብር እንከለና ብኣእምሮና ክንሪኦ ክንጅምር ከለና ድኾነ ናይ ብሓቂ ናብ ሪያሊቲ ድልወጥ ብኣእምሮና ንሓስቦ ንምንዮ ንፅልዮ ነገር ስለ ዘሎ ንዓና ድኾነ ትርጉም ክህበና ክእል እዩ ነቲ ነገር ተደጋጊምና ምባልና ንኣእምሮና ከነእምኖ ንኽእል ኢና እንተዘይኮይኑ ግን ንሕና ከይተግበርና ስቂልና ጥራይ ንሰባት ነቲ ነገርቲ ንነግሮም እንተደኣ ኮይና ደይጀመርና ሕልምታት ንሰባት ከይድና ንዛረብ እንተደኣ ኮይና ግን ኣብ ኣእምሮና ዶፓሚን ይፍጠር ምክንያቱም ሰባት እዮም ስለ ዘይረኣይዎ እቲ ነገር ቤላ እምበር ፅቡቕ እምበር ገለ ኢሎም ሸለል ኢሎም ሸፈፍ ኢሎም ክሓልፍ እዮም ንዓኻ ከዓ ድኾነ ደስታ ሽዑ ሰዓት ኣይክስምዐካኒ ኣእምሮኻ ግን ኦሬዲ እታ ዶፓሚን ስለ ዝረኽባ ድገበርካ እዩ ዝመስሎ ስለዚ you need to keep it yourself ንነፍስና እታ ነገርቲ ኣንተ ሓዝንያን ንነፍስና ደጋጊምና እንተ ነገርና ካብ ዝሓሸን ድበለፀኒ ድኸውን እዚኣታ ሳልሰይቲ እያ ናፍታ ራብዐይቲ ከብለኩም እዛ ራብዐይቲ ብጣዕሚ ኣዝያ ወሳኒት እያ ኣሕዋት እቲ ምንታይ ኩሉ ነገራትና ቀዲሕና ንሰባት እንተደኣ ነግሮም ኮይና ናብ ሓደጋ ተጋለፅቲ ኢና ንኸውን ንምንታይ ካ ከምኡ ትብል ዘለካ እንተደኣ ኢልኩም ንኸዓ ንኣሕዋተይ ንኣብነት ኩሉ ደካማ ጎንታትና ወይ ፅቡቕ ጎንታትና ወይ እውን ተሓያል ንብሎ ጎንታትና ወይ ድማ ብዛዕባ ኩሉ ክፋላትና ሂወትና ንሰባት ነካፍሎም እንተደኣ ኮይና
እትናትና ጎደሎታት ስለ ዝርድኡ ሰባት ድማ ከምቲ ድበልኩኹም ብባህሪኦም ተወዳደርቲ ስለ ዝኾኑ ንኸይንቅድሞም ምናልባት እቲ ንሓስቦ ዘለና ነገር ብጥልመት ብኽሕደት ብኻልእ መንገዲ ክመልስዎ ክእሉ እዮም መፅኦም ወይ ድማ ዝኾነ ታናትና ሕማቕ ጎኒ ንሪኦም በቲ ሕማቕ ጎንና መፅኦም ዝኾነ ነገር ክገብሩና ይኽእሉ እዮም መን ይፈትሓኻ መን ይፀላእኻ ኣብ ዘይትፈልጠሉ ግዜ ናብና ምጥንቃቕ እቲ ዝበለፀ ነገር እዩ ኣሕዋት እንተዘይኮይኑ we don't know ኣሕዋት ምናልባት ለሰይ ትናትካ ሪሌሽንሽፕ ወይ ከዓ ትናትካ ዘለካ ፍቕራዊ ዝምድና ኢቨን ካብ ፍቕራዊ ሂወት ዘሊሉ ድጀመርክያ ክኸውን ይኽእል ናብ ሓዳር ዝኣተወ ክኸውን ይኽእል ፕራይቬት እንተትገብሮ ዝሓሸ ነገር እዩ ንምንታይ እንተደኣይኩምኒ ናብቲ ቦታት እንተደኣ ሰባት ትኾንካ ወይ ድኽመታትካ ትዛረብ እንተደኣ ኮንካ ወይ ኣብ ሪሌሽንሽፕካ ዝኾነ ነገራት ከም ዘሎ እንተደኣ ትብል ኮንካ ሜይቢ ሰብ ኣይ ዶንት ኖ ካብ ምንታይ ተበጊሱ ምዃኑ ድኾነ ቅንዕድ ክሕዞ ወይ ድኾነ ነገር ሒዝዎ ከምቲ ድበልኩኹም ናብ ውድድር ኣስቲ ንኸይትቕድሞ ስኻ ዝሓሸ ነገር ንኸይትነብር ድኾነ ታሽሙ ስለ ውሽጢ ተሕርኽርኽ ትብሎ ሰብ ስለ ዘሎ ኮነይን ይኮነን ሰብ ሓገራኹም እቲ ብለኩም ዘለኹ ተረዱን ኢኹም ብተቐረፀሉ መንገዲ ስለ ዝህሉ ኣእምሮ ፕሮግራም ስለ ዝኾነ እምበር ኩላትና ፍቕሪ ብፍቕሪ እንተኾንና እንታይ ፀገም ኣሎ ግን ነዛ ነገር እዚኣ ርኢ እሞ ምናልባት እቲ ሕማቕ ነገራት ናትካ ኣብ ሕልፍካ ደሕልፍካ ነገራት ሕጂ ግን ከተስተኻኽሎ ትፅዕር ወይ ደስተኻኽልካ ነገራት ነታ ኣፍቃሪትካ መፂእ ክነግራ ድዩ ኣብ ሓዳርካ መፂእ ንሰበይትካ ክነግራ ድዩ ካልእ ነገራት ክገብር ይኽእል እዩ why don't you shut up ኣይሓይሽን ኣሕዋት ስቕ እንተትብል እዩ ዝሓይሽ ኣይኮን እንተዘይኮይኑ ከምዚ ክትገብር ከለካ ምናልባት ኣፍቃሪትካ ከይዶም ድዮም ንሰበይትካ ከይዶም ድዮም ወይ ኣብ ሓዳርካ ኣትዮም ድዮም ገለ ገይሮም ድዮም ዊዶን ናብ ሕማቕ ነገራት ከእትውካ ክእሉ ይኾኑ እዮም ምናልባት ነገርቲ ተስተኻኽሎ ትፅዕር ኣለኻ ወይ እውን ንኸተስተኻኽሎ ትፅዕር ኣለኻ ወይ ኣብ ሕልፍካ ደጋጥሞ ክኾን ይኽእል ግን መፂኦም ምናልባት ነታ መፃምድትኻ ወይ ነቲ መፃምድቲ ክነግሮ ከሎ ፅቡቕ ኣይኮነን ኣሕዋተይ ስለዚ ሓደራኹም ካብ ከምዚ ፕራይቬት እንተገበርናዮም ነገራት ዝሓሹ ይመስለኒ ብፍላይ ናትና ሪሌሽንሽፕ ኣታዊታትና ክኾን ይኽእል ምናልባት ኣታዊታትና ንሰብ ነርእዮ ኢቨን ናይ ክራይ ገዛና ክንደይ ከም ንኸፍል ንሰብ ንነግሮ እንተደኣ ኮይና ይምጥነካ እዩ ዝኾነ ንዓኻ ዝህበካ ክብሪ ብመጠን ትነግሮ ዘለኻ ደረጃ ናይ ክራይ ገዛኻ ብደረጃ ንብረትካ ስለ ዝኾን ብደረጃ እቲ ገንዘብካ ስለ ዝኾን ዋይ ድዩ ዶይ ንምንታይ ከምኡ ትገብር ፕራይቬት እንተገበርና እዞም ነገራት እዚኦም ዝሓሸን ዝበለፀ ንመስለኒ ምክንያቱ ካብቲ ናቱ ስለ ዘነፃፅሮ ሰብ ንዓካ ይተረድኦ ሕማቕ ነገር ናባኻ ይሰድድ እዩ ብፍላይ ኣባና እውን ደጋጠም ነገር እዩ ከም ሓበሻ ዊኖ እዩ ታሕዋር ማለት ንፈልጦ ነገር እውን ስለ ዝኾነ እዩ ስለዚ ምጥንቃቕ እዩ ዝሓይሽ ካብ ሓበሻ እኮ ሓሳቢ ሓበሻ እኮ ከምዚ ካብ ምባል ንዑ ገዲስና ኣሕዋት ንምንታይ ንሕና እቲ ንገብሮን ንብሎም ዘለና ነገራት ንሰባት እናገሮ ንዛረቦም እንታይ ይመስለኩም ኣሕዋት ብውሽጢ ወዲእና እንተደኣ ሃሊና ዝኣመናሉ ነገር ኦሬዲ ኣብ ተግባር ድማ ውፅኢት ዘለዎ እንተደኣ ኮይኑ ምዝራብ እንኳ ኣየድልየናኒ ምክንያቱ ሰባት ክርእይዎን ፅቡቕ ገይሮም እንደገና ናትና ሕብረተሰብ እውን ዘኽብረካ ብዘዛረብካዮ መጠን ዘይኮነ ናይ ብሓቂ ኣብ ስራሕካ ብዝተረኸብካሉ መጠን እዩ ጊዜ ናይ ሶሻል ሚድያ ኦፍ ኮርስ ናይ ኢንተርኔት ስለዚ ናትና ፕሮዳክት ናትና ሰርቪስ ንሰባት ተጠቀመኝ ንብሎ ነገራት ንዓና እውን ጠቕመና ንብሎ ነገራት ማርኬቲንግ ክንሰርሕ ንኽእል ኢና ግን እቲ ማርኬቲንግ ኣሰራርሓና ጥበብ ዘለዎ ክኸውን ክኽእል ኣሎ እንተዘይኮይኑ ንእሽተይ ሪሌሽንሽፕ ጅምር ኣቢልካ ኣብ ሶሻል ሚድያ ፖስት ኣፍቃሪተይ ኢልካ ፖስት ትገብር ብዙሕ ሰብ ሪኦ ገለ ትኸውን we don't know ኣሕዋል ፕራይቬት እንተንገብሮ ፅቡቕ ወይ ኣብ ዝኾነት ቦታ ትበፅሕ እሞ በቃ ከምዚ ቦታ ገና ወላ ደይበፅሓካ እንተሓልሞ ክኸውን ይኽእል ኣብ ፖስት ትገብሮ ገለ ትገብሮ ሰብ ንዓይ ድሪ ኣነ ከዓ ተቐየርኩ ውስቶ ከምዚ ገይሩ ኢሉ ከይትረድኦ እቲ ኣሕድ ብሎ ዘሎ ኔጌቲቭ ኤነርጂ ናባኻ ንኽበፅሕን ንምንታይ እዮም እዞም ሰባት እዚኦም ከምዚ ዝገብሩ እንታይ ኮይኖም እዮም ከምዚ ዝኾኑ ወይ ሓበሻ እኮ ብቀደሙ እኮ ንኽትብል እዩ ዝገብረካ እንታይ ኣባፅሕና ኣሕዋተይ እንታይ ኣባፅሕና ስቕ ምባል ስቕ ጥዑም እንከሎ ኣይሓይሽን ስቕ እንተበልና ኢለ ሓይሽ እዚኣ እንታ ራብዐይቲ እያ ናብታ ናይ መወዳእታ ሓምሸይቲ ተቐብለልኩም ኣብዛ ሓምሸይቲ ድማ ኣሕዋተይ እቲ ቀፂልና እንገብሮ ነገራት ይኹን እቲ ሕልምታትና ይኹን እቲ ኔክስት ንገብሮ ፕላን ንሰባት ንነግሮም ንዛረቦም እንተደኣ ኮይና ሰባት ይፅበዩና እዮም ቃልና ከዓ ሓይሊ ስለ ዝህልዎ ዳሃብናዮም ቃል ከዓኒ ኣብ ተግባር ከይገበርናዮ እንተደኣ ተረኺብና ምናልባት ፀቕጢ ክፈጥረና ክእል እዩ ነገር እዚ ኣይተገብርክዎ ምባል ክንሓፍር ንኽእል ምናልባት ክንፈርሕ ንኽእል ካብ ምንታይ ኢና ንፈርሕ ድማ እንተደኣ ኣይኮምኒ ሰባት ንኸይፈርዱና ትላክስቶኮ ስቕኢሉ ይልፍልፍ እምበር ኣብ ተግባር የለን ንኸይብሉና ብጣዕሚ ኢና ንፈርሕ እዚ ንኸይከውን ግን ኣቐዲምካ ስቕ ምባል ሓይሽ እቲ ናትካ ሕልምታት ኣስሚርካ ብድሕሪኡ እቲ ሕልምታትካ ሰባት ንሱ እንተረኣዩ ብተግባር ተተዛረበ ዝሓይሽ ኣይመስለኩምን ኣሕዋተይ እንተዘይኮይኑ ግን ኣብ ፀቕጢ ባዕልና ኣብ ፕሬዠር ኢና ንኣቱ ፀቕጢ እንተረኣትካ ከዓ ክሪኤቲቭ ክትገብሮ ትሓስብ ዝነበርካ ነገር ክትፈጥሮ ትሓስብ ዝነበርካ ነገራት እንዳጠፍአካ እቶም ሰባት እንታይ ኮን ይብሉኒ ይኮን ብምባል ነቲ ናቶም ምፍራድ ፈሪሕካ እቲ ስኻ ትገብሮ ነገር ከይተገበርካ ንኽተርፍ ይገብረካ እዚ ንኸይኮን ግን you need to keep it for yourself ንነብስኻ እንተደኣ እቲ ነገር ትሕዞ ኮንካ ኣክንቢ ሰባት ከምዚ ነቲ ነገራት ክገብር ኢልካ ስቕ ኢልካ ትነዝሖ
እቲ ሕልምታትካ ንነፍስኻ ጽቡቕ ጌርካ እንዳነገርካዮ ጽባሕ ንጎ ፈጣሪኻ ስምሮም ከሎ እንታይ ከም ዝመስል ድማ ጽቡቕ ጌርካ ንስኻ ብልብኻ እንዳስተማቐርካያን ክትገብሮ ምዃንካ ድማ ብዝግባእ ንዑ እንዳፀሓፍካ ንዑ እንዳረኣኻ ንዑ ክኸውን ዝኽእል ተግባራት ድማ ስቕ ኢልካ እንተደኣ ክተተግብር ክኢልካ ድኾነ ሰዓት ዳሃነፅካዮም ኣልዒልካ ድማ ደቐመጥካዮም ብሉኬቲ ወይ ድማ እቶም ብሉኬትታት ጽባሕ ንጎ ህንፃ ኮይኖም ክዛረቡ እዮም ባዕሎም ኣሓይሽን ኣሕዋት ስለዚ እንታይ ኢለ ሓይሽ ተረኣይኩምኒ ስቕ ኢልካ ንስኻ ነቶም ተኣሽሙታትካ ነቶም ብሎኬት ናትካ ጥራይ ኣልዒልካ ሓንቲ እምኒ እንዳቐመጥካ ኣብ ተግባራትካ ኻ ስቕ ኢልካ ምስራሕ ዳሓይሽ ጽባሕ ንጎ ዓወትካ ወፅእ ምዝራቡ ዘይተርፍ ኣሕዋተይ እዚ ነገር ብጣዕሚ ቀቲሉኒ ነይሩ ይሓይውን ንኩሎም ኣዕሩኽተይ ነብሮም ንመን ትነብሮም ኮይ ትፈልጥኒ ኢኻ ብፍላይ ናትና ኣይድኖ ምናልባት ትፈርድ ከይብሎ ኣነ እውን ክጥንቀቕ ኣለኒ ግን እንታይ መሲልኩ ኣብ ከባቢኻ ዘሎ ሰብ ስለትርኢ ከምዚ ሓስብ እየ ከምዚ ሕልምለን ዝገብር እየ ክትብሎ ከለኻ መን ኮንካ ኢኻ ስኻ ብለካ ኣይትርእና እንዲ ከለኻ ዳ ፈለጥክያ እዛ ሂወት ማስቕ ኢልካ ሃለው ዶ እስኪ ትብል ትብል ኢኻ ፕሮፌሰር ብለካ ሰብ ሓላማይ ከምዚ እንዳበለ ሰብ ከቋሸካ ይድፍትን ወይ ከዓኒ ከይተረድኦ ከሕንቀፈካ ይድፍትን ብፍላይ ኣባና ኣብቲ ናትና ሕብረተሰብ ዝረኣይ ነገር ስለዝኾነ ኣክንዲ ከምዚ ኣነ ሕጂ ንፈርድ ኣለኹ የቕሬታ ከምኡ ንምባለይ ግን ኣክንዲ ጽባሕ ንጎ ንፈርድ ካብቶም ንኸውን እቲ ናትና ኤነርጂ እንዳሓለና ስቕ ኢልና ከዓነ እታ ሕልምና እንዳተግበርና ብፍላይ ድማ ፕራይቬት ክንገብሮም ዘለና ነገራት ሪሌሽንሽፕና ክኸውን ይኽእል ኣታዊታትና ክኸውን ይኽእል ኔክስት ንሓስቦ ዘለና ነገር ክኸውን ይኽእል ናትና ስፒሪቹዋሊቲ ክኸውን ይኽእል ብተፈላለዩ ነገራት መቸም ኣለወ ነዞም ነገራት እዚኦም ሌትስ ኪፕ ዘም ፎር አወርሰልቭስ ንገዛእ ርእስና ስቕ ኢልና ንሓዞም ስቕታት ብዝግባእ ክንለማመድ እንተደኣ ኺኢልና ድማ ጽባሕ ንጎ ዓዊሉ እቲ ናትና ዓወት ክዛረብ ስለዝኾነ ኣሕዋተይ ንሕና ስቕ ኢልና ናትና በቃ ተግባራት እንዳማሓየሽና ኣብ ልምድታትና እንዳሰራሕና ብስቕታ እንተደኣ ሓንቲ እምኒ ሎሚ እንዳቐመጥና ኸይድና ጽባሕ ንጎ እቲ ንሃንፆ ህንፃ ባዕሉን ክዛረብ ኣሕዋተይ ስለዚ ስቕ እንተበልና ተመራፂ ይመስለኒ እሞ ብከምዚ መንገዲ እንተደኣ ኸይድና ከዓኒ ኤነርጂና ብዝግባእ ክንሕቅብ እንደገና ድማ ፍሪደም ንክህልወና ናፅነት ንክህልወና ንክንወድቕ ንክንፍትን ብዙሕ ነገራት ንክንገብር ናፅነት እዩ ዝስምዓና ብሰባት ጃጅ ክግበር ዶ ክኸውን ከምዚ ዶ እብሉኒ ዶ ክኾኑ ከይብሉኒ ካብ ዝብል ነገር ንድሕን ኢና ኣሕዋተይ ብከምዚ መንገዲ እንተደኣ ክንከይድ ኢልና ከዓኒ ሞር ሰባት እንዳኽበሩና እዚ እኮ በቃ ኣብ ዘረባ ጥራይ ኮነ ንርከብ ሞር ኣብ ተግባር ርከብ ክብሉናን እቲ ተግባራትና ድማ ጽባሕ ንጎ ክዛረብል ዓወታትና ድማ ጽባሕ ንጎ ዋሕስ ክኾንና ኣሕዋተይ ስለዚ ብከምዚ መንገዲ እንተኸድና ዝሓሸ ይመስለኒ ኣሕዋተይ እዛ ቪድዮ እዚኣ ጠቒማትኩም ክትከውን ተስፋ ይገብር ንጠቕመያ ትብሎ ሰብ ድማ ሼር ንክትገብርሉ ሓደራ ክብለኩም ደሊ ብፍላይ ናትና ዩቲዩብ ኣናሊሲስ ደርየና ድማ ሳብስክራይብ ከይገበርና ንምልከት ብዙሓት ሰባት ኢና ዘለና እሞ ስለዚ ሓደራኩም ኣሕዋት ሳብስክራይብ ብምግባሩን ቤተሰብ ኩኑ ከምቲ ዝበልኩም ድማ ጽባሕ ሰንበት ኦሪንቴሽን ኣለና ንመበል 14 ዙር ዝካየድ ስርበት ተኻውሎት ንኹልንትና ዕበይ ዝተሰሜነ ኦንላይን ስልጠና ካብ ሕልፍኩም ብምልቃቕ ኣብ ሕጂ ሰዓት ብምንባር ዝሓሸ ዓይነት ሕልሚ ዝሓሸ ዓይነት ረኣታት ብኸመይ ከም ተስምሩ ከዓኒ ከነርእየኩም ተዳሊና ኣለና ስለዚ ታሕቲ ዘሎ ናይ ዋትስኣፕ ናምበር ተጠቒምኩም ክትምዝገቡ ትኽእሉ ኢኹም ነዚ ሕጂ ክንብሎ ዝፀንሓ ነገራት ተዓንትረልና ሞር ድማ ብሕታውነትና በይንና ንኾነሉ ከዓኒ ብዙሕ መዓት ጥቕምታት ከም ዘለዎ ተርእና ቪድዮ ድማ እዚኣ ክገድፈኩም እየ ምዛ ቪድዮ እዚኣ ክገድፈኩም ኣሕዋት ሰናይ ዘበለ ንዓኹም እንዳተመነኹም ሰናይ ሰላም ንዓኹም